ዘለኹ ሃገር ብናይ ዶክተር ደረጃ እንደ ዝሰርሕ ዘለኹ። እወ። ሕጂ መብዛሕትኦም ሓበሻ ከቢድ ሕማም ሓሚሞም እንዳመፁ ሰኣን ቀልጢፍካ ወይ ኣብ ዓመት ገለ ቸክ ምግባር። ዋ፣ ሓቅኻ ኢዳ። ኣነ ሕጂ ክንደይ ኣለኒ? ብቐዳማይ ረስኒ ገይርለ፣ በቃ ካብዚ እንታይ ኢኻ ትብሎ እዚ፣ ኣይተራእኹን ሕክምና ካብዚ ፋርማሲ ኮይዱ ምፅለይ። ኣነ ኸ፣ እወ፣ ሕጂ ሓሚመ እንዴነ ረስኒ ገይርለይ ደሓን። ሕጂ ረስኒ ነብሰይ ረስኒ ኢሉ ኣምፅኡ እቲ ክስታይ። እንታይ ገብረካ ድዩ ሕጂ ብውሽጢ ክትፅሕፈልካ ብርኩ ዘርዛ ዝገበርክዋ? ኣሎ እዚ መድሃኒት ሕጂ እንታይ ይብሉ ብቐዳማይ ሲ፣ ናይ ካልእ ሰብ ይጋጢሙ ሕጂ እዚ ናይ ቃንዛ ሲ ኣሎ ዋላ እዚ እንታይ ገለ ሽሙ ኣሎ ከዓ በዚ ናይ እቲ ብኣፍካ ዝብላዕ ኣሎ ሓቀይ እንዴ? እወ፣ ብኣፍካ ዝብላዕ ኣሎ፣ ብማዕኮ ዝኣቱ ኣሎ። እሱ ሕጂ ብጌጋ እንድሕር ተበሊዑ ሲ ወይ ሰብ እንድሕር በሊዕዎ ብኣፉ እንታይ ሳዕቤን ኣምፃሉ ድዩ እንድሕር ንክስታይ ንቕድም? እቲ ብማዕኮር ዝኣቱ ድዩ? እወ፣ እንድሕር ውሒጦሞ ሰብ። ሽግር ኣባኻ ድዩ ከምኡ ኮይኑ? ብድሕሪኡ እውን እንታይ ኢሉ? ናይ ካልእ ሰብ እየ ዝሓት ዘለኹ፣ ኣየባ ኣይኮነን። ሳዕቤን ኣይምፅን እዩ ብዙሕ። እወ፣ ሳዕቤን ኣይምፅን፣ ግን ስሕት ኢልካ ብኣፍካ ክጠርጥም። እንታይ? ወይ፣ ሂዳ ሳብ ብሩኽ ዘርኢ። ኣስሒቐኒ እንድዩ፣ እቲ ብማዕኮር ዝኣቱስ ብኣፍ። ሕጂ ግዜ ዝመፅእ ሲ እንታይ ሳዕቤን ኣምፀልካ ድዩ? ናይ ብሕጂ ይምፀልካኒ፣ ግን ከምዚ ቁርቲ ኣብቲ ግዜ እቲ ከምዚ ናይ ጥራጥ ምልክት ኣርእየካ እዩ። ወዲ ሓምቢርክ። ኣነ እኮ ኣይበልዕ እየ ብሩኽ ዘርኢ። እዚ በዳን ዓንዶም። ሄዳታ። ወይ፣ እንታይ ዝለበካ? ደሓን፣ ደሓን። ግን ቅድሚኡ ኣብቲ ቀነት ምስ በላዕካዮ፣ ከዛርበካ ነይሩ ዶ ብዙሕ? ወይ ከዓ ኣፍካ ሃ፣ ሃ ዘብለካ ነይሩ? ከምኡ ምልክት ኣለዎ። ኣይኮንኩን ከምሲ። እንታይ ኮይኑ ኣብ ኣፍ ቅድም ፈሪሄ እኮ እያ። ኣብ ኣፈይ ከምዚ ልኻይ ልኸኽ ኢሉ፣ ወለል ወለል ኢሉ። ወለል ወለል ኢሉ ክስታይ ኮይኑ ከምዚ እንታይ ኢኻ ትብሎ ኮይኑ? ከምዚ ፍርሽሕ ክብል ደልዩ። ፍርሽሕ ይብል፣ እወ። እወ፣ እዚ ደቂሰ ከሎ ገዲፍዎ ከይዱ። ኣነ እንታይ ካኒና ዶ ብጀካ ብኣፍካ ብኻልእ ዶ ዝኣቱ መስለኒ? እንተኾነ ኸኣ እቲ መርፍእኻ፣ መርፍእኻ። እወ፣ ቁርብተይ ኣፍካ ሃ፣ ሃ፣ ሃ ብለካ ድሕሪ ብኸምኡ ውሒጥካያ ወይ ከዓ ማይ ኣጽምእካ ገለ እምበር። ማይ ደኣ ገበታ ሰትየ፣ ማይ ገበታ ሰትየ። ድኻም ከኣ ሂዳ፣ ተንባኾ ሂዳ። ድኻም እንዲ ነይርኒ። መዓት ሙቐት ረስኒ እኳ እየ ተወዲኤ። እወ፣ ሕጂ ከምኡ እዩ። ብዘይ ቦትኡ ስለ ዝኣተወ እዩ። እቲ ማይ ዘጽምእካ ዝነበረ፣ ብዘይ ቦትኡ ስለ ዝኣተወ እዩ። ኣነ ወዳዕ። መርገም ከ፣ ሕራይ በል፣ ሕራይ ብሩኽ ዘርኢ እስከ።